ሓበኒ መጽሓፍ ጅግንነት ተረስሪሱ ታሪኹ ጽባሕ ሕሪ ባሕሪ ይምህር ኣላ ኣፋጢሩ ድፋዕ ትገላው ነዳ ዓለም ኣብነት ሰዲዳቶ ኣያ ሓወይ ናብ ዝያዳ። መርሓባ። መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ኸዓ ሓጻር ሓበሬታ እያ ጥራይ ዘላትኒ። ኣብቲ ኮመንት ጌጋ ርድኢት ስለ ዝረኣኹ፣ ብዛዕባ ግራወ ፓስ ኤንድ ብላወ ፓስ። እዚኤን ክልተ ፓስፖርት ከኣ እንታይ እየን? ግራወ ፓስ እዚ ሓሙኽሽታዊ ፓስፖርት እዩ። ብላወ ፓስ ከኣ እቲ ሰሜናዊ ፓስፖርት ይበሃል መስለኒ ብትግርኛ። እዚ ኸኣ ክልቲኤን ንወጻእተኛታት ማለት እያ፣ ማለት እዩ። ዜግነት ናይ ጀርመን ዘይብሉ ማለት እዩ ክልቲኤን ፓስፖርት። እቲ ፍልልይ ግን እንታይ እዩ እንድሕር ኢልና፣ እቲ ግራወ ፓስ ናይ ፖለቲካል ኣሳይለም ከም ዘይብልካ እዩ ዝገልጽ ማለት እዩ። ፖለቲካል ኣሳይለም የብልካን ማለት እዩ። ያ፣ ትፈልጥዎ ኢኹም። ዕቑባ ናትካስኒ ናይ ፖለቲካ ኣይኮነን። እቲ ግራወ ፓስ ከኣኒ ናትካ ዓዲ እንድሕር ዘይፈለጥዎ ወይ ድማ ዓዲ እንድሕር ዘይብልካ ወይ ድማኒ ብመርዓ እንድሕር ጥራይ ከማን መጺኻ ግራወ ፓስ እዮም ዝህቡኻ። ማለት ስኒ ወጻእተኛ ኢኻ ግን ናይ ፖለቲካ ኣሳይለም ኣይኮነን ዘለካ። እዚኤን ክልተ እየን፣ እዚኤን ሰለስተ ማለት እየን። ኤንድ ዓድኻ ከማን እንድሕር ፈሊጦሞ ግን ከኣ ናይ ፖለቲካ ኣሳይለም እንድሕር ዘይኮነ ከማን ኣብ ከምኡ ግዜ ከማን ይህቡኻ እዮም። ብመርዓ እንድሕር መጺኻ ንኣብነት እያ። ሶ ንኸምኡ እዮም ዝጥቀምሉ ማለት እዩ። ብጠቕላላ ክትብሎ ትኽእል ስኒ ናይ ፖለቲካ እንድሕር ዘይኮነ እቲ ሓሙኽሽታዊ ታሴራ ኣለካ፣ ናይ ፖለቲካ ዕቑባ እንድሕር ኣለካ ከኣ እቲ ብላወ ታሴራ ኣለካ ማለት እዩ። እቲ ናትካ ኬስ እንድሕር ተቐቢሎሞ ናይ ፖለቲካ ምዃኑ እምበር ገሊኦም ብባሕሪ ዝመጹ ከማን ናይ ፖለቲካ ኢሎም ዝሃቡ እንድሕር ብናቶም ሚዛን ናይ ፖለቲካ ኮይኑ ዘይተሰምዖም ግራወ ፓስ እዮም ዝህቡኻ ማለት እዩ። እሳቶም እዮም ዝውስኑ፣ ንስኻ ኣይኮንካን ትውስን ብሓጺሩ። ሶ እዚኤን እቲ ቀንዲ ፍልልይ እሱ እዩ። ሕጂ ኣብቲ ኮመንት እንታይ ኣንቢበ? ክልተ ሰባት ዝበልዎ እዚ ካበይ ከም ዘምጽዎ እንድዒ፣ ግን ከምቲ ትፈልጥዎ ኣብ ብዙሕ ከምዚ ጌጋ ርድኢት ኣለና፣ ካብ ሰብ ዝበለና ገለ ማለት እዩ እምበር ኣነ ከምኡ ሰሚዐ ይፈልጥን እየ። እንታይ ይብልዎ? እቲ ግራወ ፓስ ይሓይሽ ካብቲ ብላወ ፓስ ይበልጽ ኢለን ክልተ ሰባት ጽሒፎም ማለት እዩ። እዚ ግን ከምኡ ክትብሎ ኣይትኽእልን ኢኻ። ኣየናይ እዩ ዝበልጽ እንድሕር ኢልካ፣ ቀዳማይ ነገር ብናይ መገሻ እንድሕር ኮይኑ እቲ ዓዲ ትኸዶ እዩ ዝውስን። ሕጂ ንኣብነት ኣሜሪካ ይፍቀደለይ ድዩ? ብዙሓት ይሓቱ። ቀደም ከምኡ ሓቲቶምኒ ኣለዉ ኣብ ካልእ ቪድዮ፣ ሕጂ ከዓ ሓቲቶምኒ ኣለዉ። ኣሜሪካ ዲኻ ትኸይድ? ዓዲ እንግሊዝ ዲኻ ትኸይድ? ወይ whatever፣ ካብ ሸንገን ኣብ ኮመን፣ ካብቲ ሸንገን ቦታ እንድሕር ወፅዩ፣ ናይ ሸንገን ኣብቲ ሓንቲ ቪድዮ ኣረዲኤ ኣለኹ። እሱ መሊስኩም እሱ ረኣይዎ፣ እንታይ ማለት ሸንገን ከም ዝኾነ። እቲ ስምምዕ ናይ ኤውሮጳ ናይ ውሱናት ሃገራት እዩ። ከም ድላይካ ሽዑ ናብ ክትሰግር ከም ዝኽእል፣ ማለት ካልእ ወረቐት ወይ ቪዛ ኣየድልየካን እዩ። ናይ ቀደም ስምምዕ ዝገበርዎ እዩ። እዚ ግን እቲኣ ቪድዮ ብቀረባ ኣላትኩም ኣብ ዩቲዩብ ድዩ ኣብ ቲክቶክ፣ እሳ ክትፍትሽዋ ትኽእሉ ኢኹም። እንድሕር እሱ ክትፈልጡ ደሊኹም እንታይ ከም ዝኾነ፣ ብዘይ ቪዛ ካብ ዓዲ ናብ ዓዲ ውሱናት ዓዲ ክትገይሽ ከም ትኽእል ማለት እዩ። ሕጂ ኣብዚ እዋን እዚ 26 እየን ከምቲ ኣነ ዝርድኣኒ፣ ግን ፈትሽዎ መሊስኩም። ካብዚአን ዓዲ ወጻኢ እንድሕር ክትገይሽ ደሊኻ ከኣኒ፣ እቲ ታሴራኻ ኣይኮነን ዝውስን፣ እቲ ዓዲ ትኸዶ እዩ ዝውስን። ገሊኡ ዓዲ ኣሎ ዘፍቅደልካ፣ ቪዛ ይህበካ ማለት እዩ። ገሊኦም ዓዲ ግን ከኣ እቲ ወረቐት ዘይቅበልዎ፣ ማለተይስ ክእትዉኻ ዘይደልዩ፣ ስለ ዝፈርሑ ኣብኡ ከይትተርፍ። እቲ ቀንዲ ምኽንያት ከኣኒ፣ እቲ ናትካ ስለምንታይ ኢኻ ትኸይድ ዘለኻ ብቑዕ ምኽንያት። ሓንሳ ሓንሳ እንታይ ይገብሩ፣ ንኣብነት ናይ መርዓ ናይ ገለ ብቑዕ እንድሕር ኮይኑ ቪዛ ገለ ከማን ኣይሓቱኻን ገሊኡ ዓዲ። ግን እቲኦም ዓዲ እዮም ዝውስኑ። እቲ ፓስፖርት ናትካ ኣይኮነን ዝውስን፣ ቀንዲ እቲኦም ዓዲ እዮም ዝውስኑ። ክሳብ ክንደይ እምነት ኣለዉ ንዓኻ ክእትዉኻ ኣብኡ፣ ማለትስ ብጸሊም ከም ዘይትተርፍ እንድሕር፣ ከምኡ እንድሕር ይግምቱ ኮይኖም፣ ግምት እዩ ኖ፣ ማለትስ ልክዕ ክፈልጥዎ ኣይክእሉን እዮም፣ ብግምት ጥራይ እዩ። ሕጂ እቲ ዓዲ ናብቲ ኤምባሲ ኢኻ ክትሓትት ዘለካ። ኣገዳሲ ኣይኮነን ናበይ ዓዲ ከም ትኸይድ፣ ተረዲኹምኒ? ክትፍትን ትኽእል ኢኻ። ክሳብ ክንደይ እቲ ዕድል ግን ነንሕድሕድኩም ተራዳድኡ። ኣነ ፈቲነ ኣለኹ፣ ንስኻትኩም እንታይ ተመክሮ ኣለኩም? ኣነ ክነግረኩም ኣይክእልን እየ፣ ንክንደይ ኤርትራውያን እዮም ዘፍቅዱ፣ ንክንደይ ኤርትራውያን እዮም ዘየፍቅዱ ክፈልጦ ኣይክእልን እየ። እቲ ዓዲ እዩ ግን ወሳኒ። እቲ ኤምባሲ ናይ ኣሜሪካ ንኣብነት፣ በርከ ከምቲ ኣነ ዝፈልጦ ኣንኳይ ከምኡ ፓስፖርት ሒዝካ፣ ብሕልፊ ቅድሚ ቁሩብ ዓመታት እቲ ዕግርግር ናይዚኦም ክስታይ ከሎ፣ እዚ ቴሮር ገለ ፍርሓት ነይሩ ከለዎም፣ ብጣዕሚ ሓደ መሳርሕተይ ዘይርስዖን መርዓ ናይ ወዲ ሓትንኡ ድዩ ገለ ናብ ሎስ ኤንጀለስ ክኸይድ ደልዩ ነይሩ። በቃ ክንደይ መርመራ እዮም፣ ወዲ ኢራን እዩ ነይሩ እሱ። ሕጂ ንኣብነት እያ፣ ሕጂ ብዙሕ መርመራ እዮም ዝገብሩልካ። ብሕልፊ ኣሜሪካ እንድሕር ጠርጢሮምኻ ከዓ ብዙሕ፣ ከምቲ ዘረድኣኒ ብጣዕሚ ያ፣ ናይ ጀርመን ፓስፖርት ከለዎ፣ ተረዲኹምኒ? እቲ ፓስፖርት ግራው ድዩ ብላው ድዩ፣ ናይ ወፃእተኛ ድዩ ናይ ጀርመን ድዩ ከማን ኣገዳሲ ኣይኮነን። እቲ ዓዲ ጠርጣሪ እንድሕር ኮይኑ፣ እቲ ቪዛ ክትረኽቦ ከማን ከቢድ እዩ። ካብ ኤርትራ ስለ ዝኾንካ ጥራይ ኣይኮነን ክብለካ ይደሊ። እቲ ዓዲ ዘእትወካ እዩ ወሳኒ። ሓደ ንሱ ኣሎ። ካልኣይ ከዓኒ፣ እንታይ ኢኹም ሓቲትኩምኒ ነርኩም? ካልእ ኸኒ፣ እንታይ እዩ እቲ ፍልልዩ እንድሕር ኢልና፣ እስከ ካልኣይቲ ነጥቢ ጠፊኣትኒ፣ ኣይፅሕፎን እንደ ዘለኹ ሕጂ ከምዚ ካብ ሓንጎለይ ስለ ዝኾነ ሳምታይምስ ፅናሕ እሞ፣ ካልእ እንታይ እያ ነይራ? ያ ናብ ኣሜሪካ፣ ናይ ኣሜሪካ ሕቶ ነይራትኩም። እቲ ሓደ ይበልፅ። ኦኬ፣ ኣየናይ ዝበልፅ? ያ፣ ርኢኹም፣ ኣይጠፍኣንን እዩ ምጥፋእ፣ ግን ቁሩብ ፋሕ ኢላትኒ ፀኒሓ፣ ሶሪ። እወ፣ ተዘኪረዮ ሕጂ። እንታይ እዩ ነይሩ ካልእ ከዓኒ? ኣየናይ ፓስፖርት ይበልፅ እንድሕር ኢልና ከዓ፣ ኣሕዋተይ፣ እቲ ሕብሩ ኣይኮነን ወይ እቲ ሓሙኽሽታዊ ወይ ብላው ኣይኮነን። ናብ ወፃእተኛታት እዝን እዝን እዩ ዝበልፅ ክትብል ኣይትኽእልን ኢኻ። ኩሉ ግዜ እቲ ስታቱስ ናትካ እዩ ወሳኒ። ኣውፍንትሃልትስቲትል ይበሃል። እዚ ከዓ ኣውፍንትሃልትስቲትል ይበሃል ብጀርመን። እቲ ስታቱስ ናትካ፣ ኣየናይ ስታቱስ እዩ ዘለካ? እንታይ እንታይ ስታቱስ ኣሎ እንድሕር ኢልና ከዓ፣ ሰለስተ ስታቱስ ኣሎ ማለት እዩ፣ ምሽቶ? ዱልዱንግ ተፀሚሞምኻ ኣለዉ ማለት እዩ። ኣይደልዩኻን እዮም ወይ ነፂጎምኻ ኣለዉ ወይ ቅድሚኡ ብካልእ ዓዲ ነርካ። ብዝኾነ ምኽንያት ግን፣ ሸለል ኢሎምኻ ኣለዉ። ሸለል ኢሎምኻ ኣለዉ ግን፣ ክትቅመጥ ስኒ ከምዚ ፍቓድ ስኒ ኣለካ ግን የብልካን ከዓ። ምሻለኩም ከምዚ፣ ዱልዱንግ ማለት፣ ዱልደን ማለት ምፅማም ማለት እዩ ብሓፂሩ። ተፀሚሞምኻ፣ ኣነ ብኸምኡ እየ ተፀሚሞም። ዱልደን እንድሕር ኢልካ እቲ ቃል ዱልደን ምፅማም ማለት እዩ። ብኸምኡ ከዓ ተፀሚሞምኻ ኣለዉ ይብል ኣለኹ ኣነ ማለት እዩ። ኣይተቐበሉኻን። ንኣብነት እስኻ ኣብ ዓዲ ጥልያን ቅድሚኡ ነርካ፣ እሱ ከዓ ይፈልጡ እዮም። ኖርማል ዓዲ ጥልያን ክትከይድ እዩ ዝምለስ ዝግብኣካ። ብርክትያ ቀዳመይቲ ኣውሮጳ ዝረገፅካያ ዓዲ እዩ ዝፍቀደልካ፣ ምሽቶ? ወይ ኣብ ፖለን ነርካ ንገሊኦም ይጥርዝዎም እዮም እዚኦም። ሕጂ ኣብዚ እዋን እዚ ስኢታት ከማን ኩሉ ነጊረኩም እንዲ ኣብ ካልእ ቪድዮ። እዚ ከምዚ ዓይነት ቪድዮ ኣብ ምንታይ ኢኹም ትረኽብዎ? ኤክስትራ ፕሌይሊስት ብዛዕባ እዚ ኩሉ ሕጊ ሕጂ መሊሱ ኩሉ ኣይደግሞን እንዲ። ኣብዚ ቀረባ ግዜ እዚ ብዙሕ ሕግታት ስለ ዝቀየሩ እቲ ስኢታት ኣይደግሞን እየ። ነንበይኑ ኣርእስቲ ገይረሉ ኣለኹ። ኣብ ፕሌይሊስት፣ ሓድሽ ሕጊ፣ ያ ናይ ጀርመን መንነት ክትረክብ ከዓኒ ኩሉ ኣብኡ ኣለካ ማለት እዩ። እንታይ ክተማልእ ኣለካ፣ መዓስ ኢኻ ክተማልእ ዘለካ። ሕጂ ከማን መሊሶም ኣቃሊሎሞ ኣለዉ። ብዙሕ ነገር ከማን ሓቂ ሓይሽ ፖዚቲቭ እዩ ዘሎ። ኣብ ወረቐት ጥራይ ድዩ ግን ኣብ ተግባር ከዓ ክንሪኦ ኢና። ብሕጂ በርከቲ ሕጊ ዝብሎን ኣብቲ ንሰምዖ ካብ ኣሕዋትና ብዙሕ ግዜ ፍልልይ ኣሎ ኮይኑ ይስምዓኒ። ቀንዲ ግን ኣብ ኩሉ ትምህርቲ ክህልወካ ወይ ስራሕ ክህልወካ ትሕቲኦም ዘይምዃን፣ ካብኦም ተጸባይ እንድሕር ኮንካ ኣይደልዩኻን እዮም ወረቐቶም ክህቡኻ። ብሓጺሩ እዚኣ እያ እቲኣ ቀንዲ፣ ካብኦም ክትወጽእ ኣለካ። እስኻ ነብስኻ ክትክእለሎም ኣለካ። እዚ ከዓ ኖርማል እዩ። መን እዩ እሞኒ፣ ከምኡ ማለትስኒ ኢንትግሬትድ ክትከውን ኣለካ። ቋንቋ ክትክእል፣ ስራሕ ክትሰርሕ፣ ገበን ከም ዘይህልወካ። እዚ ከዓ ኖርማል እዩ። ርጉማት ኣይኮኑን ጀርመን ኣብ ከምዚ፣ ኣብ ብዙሕ ሕጂ ጀርመን ከምዚኦም፣ ከምዚኦም ክሰምዕ ከለኹ ብዙሕ ኣይድግፎን እየ ኣነ። ብርከ ሕጊ ናቶም እንድሕር ዘየኽበርካዮም ኣብ ዓድኹም እንዳኾንካ፣ ወይ እንዳፈለጥካ ጌጋታት እንድሕር ጌርካ፣ ኦፍ ኮርስ ኣይደልዩኻን እዮም። ማለት ኣይ ናይ ዓዲ እሞ ከምኡ ሰብ ዝደሊ ብሓቂ እንድሕር በፂሕና። ጋሻ ናትካ እንድሕር ኣብ ገዛኻ ከማን እንድሕር እቲ ናትካ ሕጊ፣ ናይ ገዛ ሕግኻ ዘይኽበሮ፣ ሪሞት ኮንትሮል ከም ድላዮ ሕዞ፣ እሱ ቴሌቪዥን ጥራይ ይውንና፣ ዋ፣ እስኻ ውጻለይ ኢኻ ትብሎ ሓቀይ? ከምኡ ማለት እዩ ብሓጺሩ። ስለዚ፣ እዚ ስኒ ክርድኣና ኣለዎ ያ። እንድሕር እቲ ሕጊ ናይ ገዛኻ ዘየኽብሮ ኮይኑ፣ ጋሻኻ ከማን ያ፣ ክትጽመሞ ኢኻ እምበር ኣይትደልዮን ኢኻ ብሓጺሩ ያ። እስኻ፣ ንሕና ኸዓ ከም ኣጋይሽ ኢና። ኣንኳይ ንሕና ሕጂ መዋእልና ኣብዚ ዝዓበናን ኣብዚ ዘለናን፣ ታሴሮኦም ሒዝና ከማን ወይ ከምስቲ ኢኻ ትበሃል። በቃ ከምኡ እዩ። ንሽሙ ኢኻ እቲኣ ወረቐት ሒዝካያ እምበር ኣብ ኩሉስ ፍልልይ ኣሎ ብሓጺሩ። ስኢታት ኣብ ክንደይ ቪድዮ ገሊጸዮ ኣለኹ። ኣብ ከምኡ ኸዓ፣ ብኸምኡ ኸዓ እየ እዚ ኩሉ ቪድዮታት ዝሰርሖ። እስኻ ሕግኻ እንድሕር ፈሊጥካ፣ ክብረትካ እንድሕር ፈሊጥካ፣ እስኻ ክተኽብሮ ኣለካ እቲ ሕጊ፣ መታን ንሳቶም ከኽብሩኻ ከዓኒ። እስኻ ድላይካ እንዳገበርካ ከኣ ካብኦም ክብረት ከኣ ብዙሕ ክትጽበ የብልካን። እዚኣ ከኣ ኩሉ ግዜ እየ ዝብለኩም። በርከ ንሕና ክንከስስ ከለና ከኣ ንሕና ከ እንታይ ነማልእ ኣለና ክንብል ኣለና። ነቲ ዓድስ እንታይ ኣማሊእና ኣላ ክንከሶም ከለና እንታይ ስለ ዝገበርና ኢና? ምሻለኩም ከምዚ ቁሩብ ስኒ ከምዚ ዝተበደልና ጥራይ ከኣ ኣይስምዓና። እዚኣ ከኣ እግሪ መገደይ ክብለኩም ይደሊ። በርከ ኣብ ብዙሕ ግዜ ቁሩብ ከምዚ ዊክቲም ማይንድሴት ኣለና። ዊክቲም ማይንድሴት ማለት ከኣ ኩሉ ግዜ እቲ ሓደ እዩ በደለኛ እምበር እስኻ ጌጋ ከም ዘይብልካ ጌርካ ንነብስና ንቆጽራ። እዚ ከኣኒ፣ ንዓና ኣይጥዑም፣ ንነብስና ንሳይኮሎጂ ናትና ከማን ጽቡቕ ኣይኮነን። በርከ ኦልሬዲ ከምኡ እንድሕር ትኣምን ኮንካ ኩሉ ሰብ ኣንጻርካ እዩ፣ እቲ ሲስተም ኣንጻርካ እዩ፣ ኩሉ ኣንጻርካ እንድሕር ኮይኑ ንእምሮኻ ድዩ ንነብስኻ ድዩ ጽቡቕ ኣይኮነን። ንጥዕናኻ ከማን ጽቡቕ ኣይኮነን። ሕጉስ ከኣ ክትከውን ኣይትኽእልን ኢኻ ካብ ኩሉ። ዝኾነ ረኺብካ ድሕሪኡ ከማን ሕጉስ ኣይትኸውን ኢኻ እንድሕር ከምኡ እምነት ኣሕዲርካ። ብኸምኡ ከኣ እዩ ዝተኣታተወካ። ዝኾነ ነገር 10 ግዜ እንድሕር ደጊምካዮ ከኣ ይተኣታተወካ እዩ። ምሽ ኣለኩም እቲ ዘይኮነ ከማን ከም ክውን ኮይኑ እዩ ትኣምነሉ፣ ይስምዓካ፣ ኣብ ጥዕናኻ ከማን ጸልዋ ኣለዎ። ተረዲእኩምኒ? ስለዚ ጋሻ ከም ዝኾንና ክንፈልጥ ኣለና። ኣብዚ ዲና ዓቢና፣ ኣብዚ ዲና ተወሊድና፣ ብሰንኪ እቲ ሕብርና ጥራይ ከማን ስኒ 10 ግዜ ናይ ጀርመን ወረቐት ሒዝናስ ጀርመን ክንበሃል ኣይንኽእልን ኢና። ስለዚ ነቲኦም ቆለውዕ ከማን ኩሉ ግዜ ኣነ ሕጂ ሕጉስቲ እየ ትግርኛ ምዝራበይ፣ ብጣዕሚ እየ ሕጉስቲ እየ። ብርከ ከምኡ እንተዘይከውን ከዓ ምሳኹም ኣይምስተራኸብኩምን። ቨሪ ሲምፕል። እቲ ቋንቋ ንባዕሉ ስኒ፣ እቲ ባህሊ ከዓ፣ ሕጂ ኣብ ገሊኡ ከማን ገሊኡ ኣይርድኣንን እንድዩ፣ ግን፣ እቲ ባህሊ ከዓ ኣይምስተርድኣን ብዘይ እቲ ቋንቋ። ዝኾነ ባህሊ ክርድኣካ ከዓ እቲ ናይቲ ዓዲ፣ እቲ ቋንቋ ክትፈልጦ ኣለካ። ተረዲኹምኒ? ከምኡ ከዓ ንስኻትኩም ናይዚኦም ዓዲ ባህርን ባህልን፣ ባህርን ባህልን ክልቲኡ፣ ባህርን ባህልን ፍልልይ ኣለዎ ምሽ? ክርድኣካ ኩሉ ግዜ ቋንቋ የድልየካ እዩ። በርከ እቲ ቋንቋ ንባዕሉ፣ ፍሉይ እዩ። ተረዲእኹምኒ? ሕጂ ንኣብነት ቀለዓለም እንድሕር ኢልካ፣ ቀለዓለም ዳርጋ ብትግርኛ ጥራይ እያ ዘላ። ኣነ ሕጂ ብዙሕ ቋንቋታት እየ ዝፈልጥ፣ ግን፣ ዝተፈላለየ ንበሎ፣ ብዙሕ ድዩ ውሑድ፣ ንስኻትኩም ፍረድዎ ደሓን። መቸም እኹል እየ ቋንቋታት ዝፈልጦ ኣለኒ፣ ግን ቀለዓለም ልክዕ ክትተርጉማ ብእንግሊዝ ድዩ ብጀርመን ድዩ? ብእንግሊዝ ፌልስ ሞደስቲ ምስ በልኩዋ፣ ኣነ ክንደይ ሻብ ደልየ ኣለኹ። ወይ ብጀርመን ከኣኒ ፋልሸ ብሻይደንሃይት ምስ በልኩዋ ነይረ። ከምዚ ምሽ ኣለካ እንዳደለኻ ኖኖ ክትብል፣ ከምዚ ቀለዓለም ከምኡ፣ ፋልሸ ብሻይደንሃይት። ኣነ ከምኡ ድሕሪ ክንደይ ባዕለይ ፈቲሸ ተርጉምያ ማለት እዩ። ኣባና ግን ከም ብኽብረት እዩ። ምሽ ኣለኩም ነቲ ሰብ መታን ክተኽብሮ ኢልካ ኢኻ ከምኡ ትገብር፣ ወይ መታን ንዕኡ፣ እንታይ ጸቕጢ እንታይ እዚ፣ እንታይ ዝበሃል እሞ፣ ሰኸም ከይትኾኖ ኢኻ ከምኡ ትገብር መስለኒ። ምሽ ዶ? ከምዚ ትርጉም ኣለዎ ንባዕሉ ቀለዓለም። ስለምንታይ ኢና ከምኡ፣ ስለምንታይ ኢና ቀለዓለም ንገብር? ጀርመን ሕጂ ቀለዓለም ኣይፈልጡን እዮም። ክትበልዕ ትደሊ እንድሕር ኢልካ፣ ያ ጊያነ እዮም ዝብሉኻ። ምሽ ኣለካ ኣብ ገዛኻ ድዩ፣ ኣብ ደገ ድዩ፣ ኣብ ዝኾነ ብሕልፊ እንድሕር ብጥርሑ ኮይኑ ደስ ኢልዎም እዮም። ማለት ከምኡ እዮም ጸዓዱ ብሓጺሩ። እዚ ኣነ ኣይኮንኩን ዝነግረኩም። ግራቲስ፣ ገሊኦም ዝብሉኻ፣ ግራቲስ ኣጥዕሙ እዮም ዝብሉኻ። ባዕሎም ከማን ግልጺ ኮይኖም ተረዲኹምኒ። ኤኒወይ፣ ኣባና ግን ከምኡ ይበሃል እዩ። ከምዚ ከምኡ ኢልካስ ኣፍካ መሊእካ ኣይትዛረብን ኢኻ። ስለዚ እቲ ቋንቋ ከማን ኩሉ ግዜ ኣገዳሲ እዩ። ነቲ ኣብ ፓስፖርት ኢልኩም ጥራይ ዘይኮነስ ንዓኻ ከማን ጽቡቕ እዩ ማለት እየ። ኤንድ ኣየናይ ይሓይሽ ክትብል ከለኻ ዱልዱም ተጸሚሞምኻ ኣለዉ። እቲ ነጥበይ ኣይረሳዕኹን። ናብ ኣንዊሐያ እምበር እቲኣ ቀዳመይቲ፣ እቲኣ ካልኣይቲ ከዓኒ befristete Aufenthaltsgenehmigung, befristete Aufenthaltserlaubnis። እዚ ከዓኒ ንግዝያዊ ማለት እዩ። ግዝያዊ ናይ ሓደ ዓመት ድዩ? እንድዒ 6 ወርሒ ከ ኣሎ ኢሎምኒ ገሊኦም። ሓቂ ድዩ? 6 ወርሒ ከ ኣሎ ኢሎምኒ። ናይ ዓመት ድዩ? ናይ 6 ወርሒ ድዩ? ናይ 2 ዓመት ድዩ ዘለካ? ናይ 3 ዓመት ድዩ ዘለካ? ናይ 5 ዓመት እኳ የለን ኣብ ጀርመን፣ ኣብ ዓዲ ጥልያን እዩ ናይ 5 ዓመት ዘሎ። ናይ ዓዲ ጥልያን ሕጂ 3 ዓመት ወይ 5 ዓመት እዩ ከምቲ ዝፈልጦ ኣነ። ኣርሙን እንድሕር ተጋግየ። ኣብዚ ዓዲ ግን ናይ 6 ወርሒ ከማን ኣሎ ኢሎምኒ። ሓቂ ድዩ ኣይሓቅን ኣይፈለጥኩን። 6 ወርሕስ፣ እንድዒ ማራ ሓፂሩ ኢለ ገሪምኒ። ብርኪ 10 ግዜ ከተናውሖ ከማን ቆፀራ ክትወስድ ገለስ ቀሊል ኣይኮነን። ኣነ ናይ ዓመት፣ ናይ 2 ዓመት ወይ ናይ 3 ዓመት እየ ዝፈልጥ። ሶ እዚ ከዓ befristete Aufenthaltserlaubnis ይበሃል። እዚኣ ከዓ ድሕሪ ዱልዱንግ እያ ትመፅእ። ድሕሪ ዱልዱንግ ዝበለፀ ከዓ ካብዚአን ሰለስተ unbefristete Aufenthaltserlaubnis እያ። እዚ ሕጂ እቲ ኣውፍንትሃልትስቲትል ማለት እዩ። ከምቲ ኣብቲ ኮመንት ዝፀሓፍኩሞ እቲ ኣግራወ ፓስ ትበልፅ ገሊኹም ፅሒፍኩም ማለት እዩ። እዚ ጌጋ እዩ ክብለኩም ይደሊ። እሱ ይኮነን ወሳኒ። ሓሙኽሽታዊ ድያ፣ ብላው ድያ፣ ሰማያዊ ድያ፣ ቀጠልያ ድያ፣ እሱ ይኮነን ወሳኒ። እቲ ወሳኒ ኣውፍንትሃልትስቲትል፣ እንታይ ዓይነት ቲትል ኣለካ? ዱልዱንግ፣ befristete Aufenthaltserlaubnis ወይ ድማ unbefristete Aufenthaltserlaubnis። ዱልዱንግ ዘለኹም ከዓኒ ቀልጢፍኩም ናብቲአን ካልኦት ክትሰግሩ ፈትኑ። ብዝኾነ ኣጋባብ ክትሰግሩ ፈትኑ። ኣነ ቅድሚ ሕጂ ብቲ ቪድዮ ገሊፀዮ ነይረ። ዱልዱንግ ዘለኩም ስቕ ኢልኩም ኮፍ ኣይትበሉ በጃኹም። በርከ እቲ ሕጊ እንተ ከውፁ ጀሚሮም ወይ ክሰጉ ጀሚሮም ብኦኦም እዮም ዝጅምሩ። ዘፍርሕ ግን ከዓ የብልኩምን። በርከ ከምቲ ዝርዳእኒ ናብ ኤርትራ ክሰዱ ማለትስ ኣባና ከዓ ፍልይ ዝበለ እዩ። ዱልዱንግ እንድሕር ኣለካ ግን ትምህርቲ ተማሂርካ ክትዕርዮ ትኽእል፣ ስራሕ ሰሪሕካ ክትዕርዮ ትኽእል። ወይ ጀርመናዊት፣ እዚ ጀርመን ኤርትራዊት ጀርመን ወረቐት ዘለዋ፣ ማለት ዝኾነ ጀርመን ዘለዎ ወረቐት ማለት እዩ ብሓፂሩ፣ እሱ ከማን ይከኣል እዩ። ወይ ድማ ich glaub፣ ያ፣ እንድሕር ወሊድካ ወይ ወሊዳ እቲ ኣጓል ከከም ወዲ ድኹም ጓል፣ ኣነ ብወዲ እየ ዝዛረብ ኩሉ ግዜ፣ by the way፣ እሱ ስለ ዝቐለለይ። ኖርማል ኩሉ ግዜ እስኹም ገለ ክብል ይግባኣኒ ምሽ? ኣነ ግን እስኻ ጥራይ እየ ዝብል ኣብ ትግርኛ፣ ይገርመኩም። እዚኣ ከዓ ክእርማ ግን ከቢድ እዩ ንዓይ ስለ ዝለመድክዎ። ኩሉ ግዜ ነቲ ብወዲ እየ ዝዛረብ። እዚ ግን ክስታይ ኣይኮነን፣ እዚ ምፍልላይ ኣይኮነን። እዚኣ ከዓ ኣብ እግሪ መገደይ ክብለኩም፣ ኣብ ብዙሕ ቪድዮ ድሓር እየ ከማን ዘስተብህለሉ። እስኻ፣ ኩሉ ግዜ ብወዲ እቲ ማስኩሊን እየ ዝዛረብ፣ ብጓል ኣይዛረብን እየ። ንዓይ እቲ ዝቐልል ስለ ኮይኑ ዝስማዓኒ ኣብቲ ዘረባ፣ ካብ ኩሉ ከዓ ገሊኡ ቃላት ብዝተፈላለየ ቋንቋ ስለ ዝደጋግሞ ከዓ መሊሱ እቲ ቪድዮ ምስ ኣናዋውሖ ብዘይ ብኡ ነዊሕ ኣሎ እቲ ቪድዮታተይ። ሶ እዚ ከዓ ብጌጋ ከይትርድኡኒ፣ ወይ ከይትርድኣኒ እቲአን ኣዋልድ ማለት እዩ። ግን እስኻ ክብል ከለኹ ንኹላትና ማለት እዩ፣ ነቲአን ኣዋልድ ነቲኦም ኣወዳት ማለት እዩ። ሶ ስለዚ እንድሕር እስኻ ወሊድካ ወይ እሳ ወሊዳ ዱልዱንግ እንድሕር ኣለካ ከማን ብዙሕ ክስታይ ክገብሩኻ ይኽእሉ እዮም። ኣውስቢልዱንግ እንድሕር ጀሚርካ ኣብ ግዜ ትምህርትኻ ሓደ ክገብሩኻ ኣይክእሉን እዮም። ብሕልፊ እቲ ትምህርቲ ከዓ ድሉይ እንድሕር ኮይኑ ኣብዚ ዓዲ፣ እዋ፣ እንታይ ደኣ ጭር ኢላ? ማይ ጎድ፣ ደሓን ኮሚሽ። ኤኒወይ፣ በቃ ኣብ መወዳእታ ኢና በፂሕና መስለኒ። ያ፣ ገለ እንድሕር ኣሎ፣ ያ። እስከ ጽናዋ። ኦኬ። ገለ እንድሕር ኣሎ፣ ኣብቲ ኮመንት ሕደጉለይ፣ እሺ? ኣብ መወዳእታ በፂሕና ኢና። እዚኣ ከማን ከንውሓ ኣይደለኹን። እቲአን ቀንዲ ነጥብታት ኢለኩም እየ። እቲ ኣውፍንትሃልትስቲትል እዩ ኣገዳሲ፣ እሺ? ዝኾነ ሓበሬታ ብዛዕባ ፓስፖርት ወይ እዚ፣ ናይ ጀርመን ናይ ገለ እንድሕር ደሊኹም ከዓ ኣብቲ ኣብ ፕሌይሊስት ጀርመን ፓስፖርት ወይ ሓድሽ ሕጊ ጀርመን ኢልኩም ፈትሽዎ በጃኹም፣ እሺ? እዚ ኩሉ ኣገዳሲ ይመስለኒ። And፣ ካልእ ወላ ሓደ መስለኒ እያ። ተረዲእኩም ሓደ ሓደ ግበሩ ወይ፣ ዘይተረድኣኩም ኣሎ። ሓደ ሓደ ግበሩ ዝተረድኦ፣ ክልተ ከዓ ዘይተረድኦ፣ መዕፀዊ ክኾነና። ተዳ ደቂስኩም ዲኹም? እወ፣ ሓደ ሓደ፣ ብራቮ፣ ብራቮ። ዋይ፣ ጸልሚቱ ከዓ ኣታ፣ ከም ገለ ሕጂ ጽቡቕ ነይሩ። ዋይ፣ ክልተስ ደንጒኻ መጺኻ ኢኻ። ወይ ክላስ ክትደግም ኣለካ እስኻ። እምበር እዚ ኩሉ ብዙሕ እኳ ኢለዮ ኣለኹ። እቲኦም ትፈልጡኒ እዚኢታት ሰሚዕኹሞ ኣለኹም ኣብ ገሊኡ ቪድዮ። ዋይ፣ ክልተ ከዓ መሊሱ ሓደ። ዋይ፣ እስኻ ከማን ክላስ ክትደግም ኣለካ። ሓደ፣ ሓደ፣ ሓደ ጥራይ ዘሎ ሓደ። ዋይ። ድሕሪ ሕጂ ዓረብ ክመሃር እየ። ዓረብ ይርዳእኩም ዶ ኾን? እስከ ኣውስቢልዱንግ empfehlen። ኣውስቢልዱንግ empfohlen። እወ፣ እንድሕር ትመሃር ኣለኻ ከማን ሓደ ይገብሩኻን እዮም። ያ፣ ሓቅኻ፣ ኣውስቢልዱንግ እንድሕር ኣለኻ፣ ናይ ኣውስቢልዱንግ ከማን ክንደይ ቪድዮ ሰሪሐልኩም ኣለኹ፣ ኣብቲ ዩቲዩብ ኣለኩም፣ እንድሕር ተገዳስነት ኣለኩም። ኣይ ናይ ኣውስቢልዱንግ ይሓይሽ፣ ኣብኡታት ከማን ሊንክ ሓዲገልኩም ኣለኹ። ከመይ ጌርካ፣ ኣዚ ማለትስ ኣብዚ እዋን እዚ ብሕልፊ እዚ ናይ ኮምፒውተር ናይ ገለ ትፈትዉ እንድሕር ኮይንኩም፣ ብሕልፊ ኣብዚ እዋን እዚ መዓት ፖሲቢሊቲ እዩ ዘሎ፣ ብዙሕ ከማን ኣብ ብሕልፊ እቲኦም ናይ ኮምፒውተር ትፈትዉ፣ እመኑኒ፣ ብዙሓት ካምፓኒታት ሰባት ይደልዩ ኣለዉ፣ ባዕሎም ክምህርዎም ዝደልዩ፣ ባዕሎም ክምህርዎም ዝደልዩ። ተረዲኹምኒ? ስለዚ እዚ ከማን ብጣዕሚ ጽቡቕ ዕድል እዩ። እስኻ ኣውስቢልዱንግ ናይ ኮምፒውተር ማለት ዝተፈላለየ ክስታይ እንዲ ዘሎ፣ ምስዚ ሕጂ AI ገለ ብዙሕ ፖሲቢሊቲ ኣሎ። ብእውነት ድማ ብጣዕሚ ጽቡቕ እዮም ዝኸፍሉ። እሱ ተማሂርካ ማለት በቃ ደሓር ከማን ጽባሕ ንኮ ባዕልኻ ንነብስኻ ትጥቀመሉ፣ ንዕኦም ጥራይ ኣይኮነን፣ ናትካ ጉዳይ ትገብር፣ you know። So ንብዙሕ ነገር ስኒ ጽቡቕ እዩ። እዚ AI፣ እዚ ሓድሽ ኣርቲፊሻል ኢንቴሊጀንት ይበሃል፣ AI። ኣርቲፊሻል ኢንቴሊጀንት ስኒ ብዙሕ ፖሲቢሊቲ የምጻልና ኣሎ። ብኸምኡ ኸዓ እቲ ኩሉ እቲ ናይ IT ብዙሕ ሰባት እዩ ዘድልዮም ዘሎ። ሰባት ስኢኖም ኣለዉ፣ መንእሰያት ስኢኖም ኣለዉ። ብርኪ ኣብዚ እዋን እዚ መንእሰይ መብዛሕትኡ ግዜ ሕጂ፣ ያ፣ I don't know፣ ከምዚ ተሳኢኖም ኣለዉ መንእሰያት ኣብ ከምኡ። ኣብ ገሊኡ ከማን ወይ ካልእ እንድሕር ትሰርሕ ኣለኻ፣ ግን ከምኡ ኢንትረስት ኣለካ፣ ባዕሎም ንሕና ክንምህረካ ኢና ዝብሉኻ ኣለዉ። ተረዲኹምኒ? ባዕሎም ይምህሩኻ፣ ደሞዝካ እንዳኸፍሉኻ። ስለ ሰብ ስኢኖም ዘለዉ። እንድሕር ተውህቦ ወይ ተገዳስነት ኣለካ፣ ቋንቋ ግን ክትክእል ኣለካ። ኣብ ከምኡ ከማን ኣብ እቲአን ሓደ ክልተ ቪድዮ ዝሰራሕኩልኩም እሰን ፈትሽወን፣ እሰን ከዓ ተጠቐሙለን። ካልእ ከዓኒ ባዕልኹም ፈትሹ ማለት እዩ። Thank you። ሰሰናዩ ትምነየልኩም። ባይ። ብሩኽ ለይቲ። ባይ። እስከ ከመይ እያ? ረሲዐዮ፣ በየን እያ ትዕጾ? ዋይ፣ ቻው። Guten Information, sehr wichtig. Ja, danke schön, danke schön. በብናትና ወገን ከዓ ኢንፎርሜሽን ፋሕ ነብል፣ በብናትካ ቻነል፣ ንስኻ ከማን። Thank you። ሞጎስ ሓወይ፣ ዋይ፣ ተጣፊእና። እንቋዕ ከዓ ርኢኻ፣ ሕጂ እዚ ሞጎስ ቀልጢፈ ኣለልዮ። ጸልሚቱ ከሎ ከማን ኣይርእየኩምን እየ ዘለኹ ብዙሕ። ኣብዚ ስክሪን ናተይ ጸልሚቱ ኣሎ። ስለ እቲ ናትካ ፕሮፋይል ኣይቀየርካን፣ ሽምካ ኣይቀየርካን፣ very good። ሽዑ ቀልጢፈ እየ ዘረዳእኩም። Ich habe angefangen als Industrieelektroniker. Was, was? Wow, sehr gut, sehr gut. ያ፣ ብጣዕሚ ጽቡቕ፣ ኣንበሳ። Industrieelektroniker, sehr, sehr gut. ብጣዕሚ ጽቡቕ ሓወይ። Wirklich sehr gut. Du kannst immer noch AI፣ እዚ ናይ ሓድሽ ኮምፒውተር ብሕልፊ also እንታይ ኢልካ? Industrieelektroniker. Sehr gut። ብጣዕሚ ጽቡቕ እዩ እዚ። ያ፣ ሰብ ከማን ኤሌክትሮኒካ፣ ኤሌክትሪካ überhaupt ተሳኢኖም ኣለዉ። ኣንበሳ፣ ዝጀመርካዮ ወዳኣዮ፣ ንዝኾነ ደሓር ጽባሕ ንግሆ ከማን ንዓኻ ድዩ፣ ኣብ ባዕልኻ በይንኻ ዲኻ ትሰርሕ፣ ናትካ ክትከፍት፣ ኣብ ዓዲ ዲኻ ትጥቀመሉ፣ ኣብ ዓድና ዲኻ ገለ ክትገብር፣ ብጣዕሚ ጽቡቕ እዩ። እዚ ኩሉ እቲ ናይ ቴክኒክ፣ እዚ ኣነ፣ እዚ ፈለንያሞ ገለ ከማን ኩሉ፣ es ist alles wichtig eigentlich። ማለት ነናቱ ክስታይ ኣለዎ፣ ነናቱ ክብረት ኣለዎ። ተረዲኹምኒ? ኤሌክትሪካ ከዓ ይፈልጥ እየ፣ ተሳኢኑ ኣሎ። እዚ ቅድሚ ዓመት ድዩ ገለ ሓደ ክልተ ኮምፓኒ ከማን ከምኡ ኢሎምኒ፣ ስኢንና መንእሰያት እንድሕር ኣለዉ ትፈልጥዮም ንገርና ደቂ ዓድኺ። ብእውነት መንእሰያት ተሳኢኖም ኣለዉ። ትምህርቲ ዝፈትዉ ተሳኢኑ ኣሎ ሰብ። ተረዲኹምኒ? ከም ቀደም ስኒ ኣይኮነን። ተረዲኹምኒ? ወይ ብዙሓት ከ እንታይ ጸገም ኣሎ? ክሳብ 13 ክፍሊ ወይ 12 ክፍሊ ተማሂሮም፣ 13 ክፍሊ ተማሂሮም፣ እዚ ናይ ጀርመን 13 እንዲ ብኸምኡ 13 ኢለ ኣብ በዓል ፈረንሳ 12 እዩ ባካሎሪያል፣ እዚ ኣቢትዎ። እሱ ሕጂ ተማሂሮም ጠበቓ ገለ ገለ ክኾኑ እዮም ዝደልዩ። ተረዲኹምኒ? እሱ ከኣ ጸገም ኮይኑ። ሕጂ መብዛሕትኡ መንእሰይ ብሕልፊ እቲኦም ጀርመናውያን ከምዚ ኢታት ኣይመሃሩን እዮም። እሱ እዩ እቲ ጸገም። ተረዲኹምኒ? ቀደም ግን ገሊኦም ናይ ጠበቓ፣ ናይ ሕክምና፣ ናይ ኢንጂኒየር፣ ሕጂ ከኣ እቲ ወለዶ ከኣ ጎዲሉ ኣሎ። ተረዲኹምኒ? እቲኦም ጀርመናውያን ንባዕሎም ስኒ ጎዲሎም ኣለዉ። ወጻእተኛታት ከኣ ከምቲኦም ጀርመናውያን ኣይመሃሩን እዮም። ሶ ሕጂ ዓቢ ጸገም ረኺቦም ኣለዉ። ስለዚ ኩላትኩም ከምኡታት እዚ ኤሌክትሪካ ድዩ፣ እዚ ሃይትሱንግስኢንስታላቲዮር፣ ሳኒቴር፣ እዚ ሜሻትሮኒካ፣ ኣኽ፣ እንታይ እሞ ክብለኩም እየ፣ ኩሉ እቲ ቃላት ከማን፣ እሱ ኩሉ ጽቡቕ እዩ። ኩሉ ድሉይ እዩ፣ ድሉይ እዩ። ድማ ጽቡቕ እዮም ዝኸፍሉ። ያ፣ ኤሌክትሪካ ከማን sehr gut፣ ያ። ሶ ኤኒዌይ፣ ብጣዕሚ ጽቡቕ። ድማ ኣብዚ እዋን እዚ ኣሕዋተይ፣ ዝኾነ ስራሕ ሰሪሕኻ ድልየት እንድሕር ኣለካ፣ ተወሳኺ ናይ ዝኾነ ኮምፒውተር ተምሃር። ተወሳኺ ኤጋል እንታይ ኸ ኣብ ኣልተርሳይም ዲኻ ትሰርሕ፣ ኣብ ወትኤቨር፣ ኣብ ኤሌክትሪካ ዲኻ ትሰርሕ፣ ኣብ ኣማዞን ዲኻ ትሰርሕ፣ ኮምፒውተር ክትግደስሉ ኣለኩም። ክልተ ነገር ክመኽረኩም ይደሊ ሕጂ መወዳእታ። እቲ ቋንቋ ዘለኹሞ ዓዲ ጀርመን ድሕር ኣለኻ ጀርመን፣ ስዊድን ድሕር ኣለኻ ስዊድን፣ እንግሊዝ ከዓ ተወሳኺ ብዝከኣል መጠን እንግሊዝ ተገደስሉ፣ ክትመሃርዎ ፈትኑ። ቀንዲ ግን እቲ ዓዲ ዘለኹሞ ፕላስ ኮምፒውተር። ኮምፒውተር ከዓ ኣብዚ እዋን እዚ ከምዚ እንድሕር ዘይትፈልጦ ኮንካ ከቢድ ኮይኑ ይስምዓካ እምበር ቀሊል እዩ። እቲ ናተይ ዩቲዩብ ክንዲ ዘይከደን እምበር ኣነ ብዙሕ መደብ እዩ ነይርኒ፣ ግን ከምዚ ምሻለኩም እንታይ ኸሞኒ ዘምፃኻዮ እንድሕር ዘይረኣይ ኮይኑ፣ ምሻለኩም ብጣዕሚ ኣገዳሲ እዩ ኮምፒውተር። እንድሕር ክኢልኩም እቲኦም ጀርመን ዘለኹም፣ ወይ ነንሕድሕድኩም ተምሃሩ፣ ሓደ ሓበሻ ትኸፍልዎ፣ ሓግዘና ገለ ዘይኮነስ ሓደ ሓበሻ ካባኻ ዝበልፅ ኣብ ጥቓኻ ዘሎ ነናትኩም ኮምፒውተር ሰንበት ተራኺብኩም እዚኣን እዚኣን ኣርእየኒ። ቀሊል እዩ። ሓንሳብ እንድሕር ሰብ ኣርእይካ ቀሊል እዩ። ከምዚኣ ሞባይል ቲክቶክ ተኣቱ፣ ፌስቡክ ትቕይር፣ ኢንስታግራም ተኣቱ፣ ኩሉ ቀሊል እዩ። መጀመርያ ጥራይ እቲ ዘጀምረካ ክትረክብ ኣለካ። ሶ ሓደ ሓበሻ ወይ ዝኾነ ትግርኛ ቋንቋኻ ዝዛረብ ያ፣ ኣብ ክስታይ ጥቓኻ ዘሎ ኤክስል መሃረኒ፣ ወርድ መሃረኒ፣ ፓወርፖይንት መሃረኒ ኢልካ ተሓቶ። ቀሊል እዩ፣ ከቢድ ኣይኮነን። መበገሲ ይኾነካ። ተረዲእኹምኒ? እዚአን ኦፊስ ፓኬጅ ዝበሃል ኣሎ። እዚአን ኦፊስ ፓኬጅ ክትክእልወን ኣለኩም። ብርካ እሰን እንድሕር ክኢልኩም ዝኾነ ነገር ካብኡ ተበጊስኩም ከማን ይቐልል እዩ። ተረዲእኹምኒ? ሽዑ ርድኢት ናይ ኮምፒውተር ኣለኩም። እዚ HTML፣ እዚ ፕሮግራሚርን ያቫ ዶ ገለ ዶ ኣይኮንኩን ዝሓተኩም ዘለኹ። እሱ ካልእ ስቶርያ እዩ። ኣነ ንባዕለይ ፈቲነዮ ኣለኹ ከምኡ ክመሃር፣ ግን ክትጥቀመሉ ኣለካ ክትክእሎ። ተረዲእኻኒ? እቲ ናይ ኮምፒውተር ኦፊስ ፓኬጅ ግን ቀሊል እዩ። ከምዚ ኤክስል፣ ብኤክስል ካልኩሌሽን ክትገብር ወይ ክትመልኦ ኣሎ ማለት ሶ ከቢድ ኣይኮነን ብሓፂሩን ክትገብሮ ኣለካ ግን። ኦኬ። ያ፣ እወ፣ ዩቲዩብ ሳይት ፈትዋን ኢኹም ሓቂ ኸ፣ ኣይንኸደን ኢና ናብ ዩቲዩብ ዲኻ ትብል ዘለኻ? ያ፣ ያ፣ እወ፣ ሓዲገ እንዴ፣ ዳርጋ ሓዲገ እየ፣ ባይ ዘ ወይ፣ ያ፣ ሓድሽ ከይኮነኩም እያ። ዋ፣ ክንደይ ሻብ ደኣ ዘረባ ኣሎ። ኤኒወይ፣ ኦኬ፣ እዚኣ ግን ኣብኡ ክሰቕሎ እየ። እቲ ዘሎ ክሰቕሎ እየ። ሓደ ክልተ ቪድዮ ከማን ኣሎ ካልእ፣ ግን ብዙሕ ክስታይ የብለይን። ኣዘዘው፣ ያ፣ ዳርጋ ስቕ ኢልካ እዩ። ኣሎ፣ ግን ዳርጋ ከም ዘየለ እዩ። እሺ፣ እሞ ብሩኽ መዓልቲ፣ ሰሰናየቱም ነይርኩም፣ ብሩኽ ምሸት፣ ኣጆኹም፣ ኣጆና፣ ናይ ቢንያም ከዓ ሞራል ይሃበና። ክንፅዕር ኮለና ከዓ ናቱ ዓወት ንዘክር። እሱ ንባዕሉ ኤነርጂ ክህበካ ክእል እዩ። ሕሰብሉ፣ ካብ ምንታይ መፅዩ፣ you know፣ ዝተሓተ ፋይናንሽል ሚኒንግስ ዝነበሮ፣ ማለት ዓቕሚ ዝነበሮ ኣብ ምንታይ በፂሑ? ሕሰብሉ እሞ፣ it's like፣ ናይ መፅሓፍ ቅዱስ ትፈልጥዎ፣ ዳቪድ ጌግን ጎልያድ። ዳቪድ ኣንጻር ጎልያድ። በቃ ከምዚኣ ቃልሲ ናይ ኤርትራ እያ ናይ ቢንያም ነይራ ብሓፂሩ። ንሕና ከማን ብወላ ሓደ ኢና ጀሚርና፣ ጥራሕ እግሮም፣ ወላ ሓደ ዘይብሎም፣ ምሻለኩም ካላሽን ዘይነበሮም፣ ኣንጻር መን ተዓዊትና? ተረዲኹምኒ? ኣንጻር ሙሉእ ዓለም። እሱ ከዓ ናቱ ከዓ ከምኣ ማለት እያ እንድሕር ሓሲብካሉ። ብኸምኡ ከዓ ንኩላትና ተንኪፍና። ንኩላትና፣ ማለት እቲ ናትና ክስታይ ንፈልጦ እንድሕር ኮይና፣ እቲ ናትና እንታይ ዝበሃል፣ እቲ ናትና ታሪኽ፣ ንስኻትኩም ካባይ ንላዕሊ ትፈልጥዎ ፕሮባብሊ፣ ግን እቲ ናትና ታሪኽ እንድሕር ንፈልጦ ኮይና ስኒ ምስቲ ናይ ቢንያም ኣንብሊቨብል፣ ልክዕ ታሪኽና እዩ ደጊምዎ እየ ዝብል ኣነ። ተረዲኹምኒ? ከም ሓደ ሜታፈር፣ ሜታፈር ብትግርኛ እንድሕር ትፈልጥዎ እንድሕር ኮንኩም፣ ከም ስእሊ ማለት እዩ። እቲ ናትና ታሪኽ ኣርእና ማለት እዩ። What is possible? እንድሕር ድልየት ኣሎ፣ ኩሉ ክትበፅሕ ትኽእል ኢኻ። ድልየት ዘሎ መገዲ ኣሎ። Where is the will? Where is the will? There is a way. ብእንግሊዝ ከማን ከም ኣላ። Where is the will? There is a way. ኣብቲ ድልየት ዘሎ መገዲ ኣሎ። እምነት ከዓ ከምቲ ሳዕሪ እንድሕር ተኣምን ኮንካ፣ ጀርመን እንታይ ይበሃል? Glauben versetzt Berge። እምነት ጎቦ ከማን የነቓንቕ። እዚ ምስላ እዩ። Glauben versetzt Berge። ሕጂ እዚ ጎቦ ኣይንቀሳቐስን እዩ ምሽ? እቲ እምነት ናትካ ግን ብርቱዕ እንድሕር ኮይኑ ከምቲ ስዕርቲ ዝኾነ ክትበፅሕ ትኽእል ኢኻ። So፣ እዚ እዩ ከዓ እቲ ሓቂ። ቢንያም ከዓ ኣርእየና፣ ሞራል ከዓ ይሃበና። ናይ ብሓቂ ንኩላትና ስኒ ከምዚ በቃ እቲ ተስፋ ዝቆረፅና ዝነበርና ድዩ ወይ ነቕነቕ ንብል ዝነበርና ከማን ዋይ ይባ ይከኣል ይባ ተስፋ ኣሎ ባ ኢልና ሓፍ ኢልና እቲ ቻሌንጅ ኤቭሪ ዴይ ንነብስና ቻሌንጅ ንግበራ፣ you know፣ ቻሌንጅ ንግበራ። ኦኬ፣ ቻሌንጅ ንግበራ። እዚ ማለት እስኒ ነብስና እንታይ ዝበሃል ቻሌንጅ እዚ ክስታይ ንግበራ። መዓልታዊ ስኒ ሎም መዓልቲ በቃ በብቁሩብ ቻሌንጅ ንግበራ። You know፣ ሎም መዓልቲ እዚኣ ክበፅሐ ወይ እዚኣ ትንኣስ ከማን መዓልታዊ እንድሕር ንእሽተይ ነገር ጌርካ፣ ግላውብ፣ ኦኬ፣ ክነግረካ እየ፣ ግላውብ ፈሰት ቢያግ። እዚኣ ፈሰት ፅቡቅ ፅሒፍካ ኣለኻ። ግላውብ ፈሰት ቢያግ። እምነት ንጎቦ ከማን የንቀሳቕስ እዩ። እምነት ጎቦ ክንቀሳቐስ ኣይክእልን እዩ። ብኸምኡ እዮም ከምኡ ኢሎም ማለት እዩ። ምስላ እዩ። ወይ ድማ wo der Wille ist, da ist, wo der Wille ist, da ist ein Weg። ኣብቲ ድልየት ዘሎ መገዲ ኣሎ። ብትግርኛ ከማን ኣሎ። መጎስ ድገምዮ ስለ ዝብለኒ ዘሎ። ክፅሕፎ ይክእልኒ ኣብዚ እንዳተዛረብኩ። እቲ ዘረባ ከማን ከቢድኒ ኣሎ፣ እንኳይ ምፅሓፍ ከዓ ክውስኸሉ። Sorry. And where is a will, there is a way። ብእንግሊዝ ከማን ኣሎ። ኩሉ እቲ ምስላታት ከዓ ደስ ዝብለካ፣ ገሊኡ ምስላታት ብኩሉ ቋንቋታት ትረኽቦ፣ ተረዲኹምኒ? ስለ ያ ናይ ቀደም እዩ፣ ሓቂ ከዓ ስለ ዝኾነ። ሕሰብሉ፣ where is the will, there is a way, you know? ድሌት ዘሎ መገዲ ኣሎ። በቃ መገዲ ናትካ ጥራይ ርኸቦ፣ you know? And እመን ከዓኒ፣ እመን ኢኻ ከም ትስዕር። ተስፋ ኣይትቑረፅ። And I know sometimes ቀሊል ኣይኮነን። ኩላትና ከምኡ ኣለና። ኣባኹም፣ ኣባይ ከማን ከምኡ ኣሎ፣ by the way። ግን ነብስኻ ኩሉ ግዜ ክተዘክር ኣለካ። ድማ ፅቡቅ ቴክኒክ ኣሎ ኣሕዋተይ። እቲ ቴክኒክ ዘይምፍላጥ እዩ እምበር፣ እዚኦም ዕዉታት ይመስለካ ስቕ ኢሉ ዓወቶም ዝመፅእ መዓት ቴክኒክ እዮም ዝጥቀሙ። ምስጢር፣ ከም ምስጢር ኣይኮነን፣ ግን ምስጢር እዩ ስለ ዘይንፈልጦ። ንዓኻ ምስጢር እዩ፣ ንዕኦም ግን እሳቶም ከማን ግን ኣብ ዝኾነ ተማሂሮሞ እዮም። ተማሂሮሞ እዮም። ሴሚናር ከይዶም ድዮም? ኣብ ዩቲዩብ መዓት ኣሎ ከምኡታት። ኣነ ኮንኩን፣ ግን እቲ ቋንቋ ስለ ዝጎድለኩም ከም ምስጢር ኮይኑ ይስምዓኩም። ተረዲእኩምኒ? ግን ብዙሕ ቴክኒክ ኣሎ። ሲምፕል ቴክኒክ፣ ኤቭሪ ዴይ ቻሌንጅ ክትገብራ ነብስኻ ድዩ? ክስታይ ከዓ ክትገብር ማለት በቲ ዝገበርካ ከዓ ክትሕጎስ ኣለካ። ከምዚ ምሽ ኣለካ፣ ነቲ ነብስኻ ስኒ ሞቲቬት ክትገብሮ ኣለካ። ካብ ኩሉ እዚኣ ጥራይ ዝብለኩም እምበር መዓት ቴክኒክ እንዲ ዘሎ፣ ስኖ እቲ ኣብ ቪድዮ ክትነውሓና እያ። ሕጂ ካብ ፓስፖርት ናብ ካልእ ኣቲና ኣለና። እንታይ ድዩ ይሕዋተይ? ስለ ዝተኣከብና እዚ ክነግረኩም ይደሊ። ቃልና ንነብስና ንዛረቦ፣ ኤቭሪ ዴይ ምስ ነብስና ንዛረብ ኢና። ኣስተብህሉ። ንነብስና ክሳብ ክንደይ ኢና ፅቡቅ ቃላት ንዛረባ? ንነብስና ክሳብ ክንደይ ኢና ንኸሳ ኣብ ሓደ መዓልቲ? ሰብክ ንነብስና ብኸምኡ እየ ከማን ኩሉ ግዜ ዝብለኩም፣ ሓደገኛ እዩ። ኣይትንፃረፍ፣ ኣይንፃረፍ። ቃል ብርቱዕ እዩ ኣሕዋተይ፣ ቃል ብርቱዕ እዩ። ቃል ዝበልካዮ፣ ንሰብ ዝተፃረፍካዮ፣ ክፉእ እንድሕር መርገም ሂብካዮ ናባኻ ክግልበጥ ይኽእል እዩ። ናብቲ ሰብ ኣይኮነን፣ ናባኻ ክግልበጥ ይኽእል እዩ። ተረዲኹምኒ? ሕጂ ኣብ ኣዴታትና ረኣዩ። ኣብ ኣዴታትና ማይ እንድሕር ምውቃዕ ኣብዩ ከመይ እንታይ ይገብራ? እዚ እንታይ ዝበሃል ብትግርኛ? ከምዚ ይልምና ምሽ? ከምዚ ጸሎት ይገብራ። ብዙሓት ኮይነን። ስለምንታይ ብዙሓት ኮይነን? ስለምንታይ ዓው ኢለን ይልምና? ስለምንታይ ከም ደርፊ ይልምና? ቃል ስለ ብርቱዕ ዝኾነ። ያ እምነት ከዓ ማለት እሱ ናይ እምነት እንድዩ፣ ግን ኣብቲ መዓልታዊ ህይወት ከማን ኣሎ እዚ። ሰብ እንድሕር ነብስኻ 10 ግዜ ክላእ ዕድል የብለይን፣ ክላእ ከምዚ እንዴ፣ ክላእ ክእለት የብለይን ክትብላ የብልካን። ግልብጥሽ ነብስኻ ብእውነት ሞቲቬት ክትገብራ ኣለካ። ወዲ ዲኻ ጓል ሞቲቬት ክትገብራ ኣለካ። ንኣብነት ሚሮር ቶክ ዝበሃል ኣሎ። ሚሮር ቶክ እዚ ሓደ ቴክኒክ። ብዙሓት ፍሉጣት ሃብታማት፣ ሃብታማት ስኒ ዕዉታት፣ ብዝኾነ ነገር እንድሕር ተዓዊትካ ሃብታም ኢኻ ትኸውን። ሓቀይ? ብኸመይ ሃብታማት ዝብል ዘለኹ እምበር፣ ዕዉታት ሰባት ዝጥቀሙላ ሚሮር ቶክ። ቅድሚ ምድቃሶም ወይ ናይ ንኮ ምስ ተስኡ ክተመስግን ኣለካ። እንቋዕ ብፅቡቕ ተሳእኹ፣ እንቋዕ ብጥዕናይ ተሳእኹ፣ ሓድሽ ዕድል ኣለኒ። ኤቭሪ ዴይ ሓድሽ ዕድል እዩ ንዓኻ። ኤቭሪ ዴይ ሓድሽ ዕድል እዩ። ትማሊ፣ ካብ ትማሊ ቁሩብ ንፅብሒቱ እንድሕር ካብ ትማሊ እንድሕር ሎሚ በሊፅካ ብቁሩብ እዚ እኹል እዩ። ዓቢ ነገር ክኸውን የብሉን። ተረዲኹምኒ? ኤቭሪ ደይ እንድሕር ኮይኑ ግን ኣብ ወርሒ ክንደይ ክትበጽሕ ኢኻ? ኣብ ወርሒ፣ ኣብ 2 ወርሒ፣ ኣብ 3 ወርሒ ክንደይ ክትበጽሕ ኢኻ? እዚ ክትኣምነሉ ኣለካ። ሚሮር ቶክ ማለት ከኣ ኣብ መስትያት እንዳረኣዩ እንታይ ይገብሩ? በቃ ንነብሶም ይንእድዋ። ከምዚ እባ ገለ ነብስኻ ክትኣልያ ኣለካ፣ ኣብ ነብስኻ ክተውጽእ ኣለካ። ማለት ኢንቨስት ኢን ዮርሰልፍ። ኢንቨስት ኢን ዮርሰልፍ ክብለካ ከለኹ ግን ብልጭልጭ ዘይኮነ ጥራይ ኦክያለ ናይ ጉቺ ሙቺ ኤንድ ዋትኤቨር ሬይ ባን ኤንድ ዘይኮነ፣ ንሓንጎልካ ኸኣ፣ ንሓንጎልካ ንትምህርቲ ኢንቨስት ግበር፣ ግዜ ኢንቨስት ግበር ኣብ ትምህርቲ። ኣብ ቲክቶክ ጥራይ ኣይትውዓል። ቲክቶክ ብጣዕሚ ብጣዕሚ ቶክሲክ እዩ፣ ብጣዕሚ ቶክሲክ እዩ ኣሕዋተይ። ኣነ ንባዕለይ ኣብ ዘይምልከተኒ ገዛ ይኣቱ ሳምታይምስ። ስለምንታይ? ከም ገለ ሸተት ኢለ ይኣቱ፣ ገለ እንድሕር ክፉእ ርእየ ከማን ኣነ ሱቕ ክብል ኣይክእልን እየ፣ ክዛረብ ይደሊ ኣብኡ። ከይተረዳእካ ኣብቲ ጉዳይ ትኣትው ኣለኻ ማለት እዩ። ከይተረዳእካ ንጽቡቕ ኢልካ ዝኣትኻ ኸኣ ዘይከውን ምሽ ኣለካ። ሶ ኦኬ፣ ከምኡ ምፍታን ጽቡቕ እንድዩ፣ ግን ኣይ ሃቭ ቱ ቢ ኬርፉል። ኣነ ንባዕለይ ሕጂ ኣስተብሂለ፣ ብርከ ከይተረዳእኒ ግዜ ኣብኡ ኣብ ምንታይ የጥፍኦ ኣለኹ? ኣይሰምዑኻን እዮም ከኣ፣ ኣይሰምዑኻን እዮም እቲኦም ሰባት። ክትመልሶም ካብቲ ዘለውዎ ኣይትኽእልን ኢኻ። ሓደ ክሓተኩም ዝደሊ ከኣ፣ እቲኦም ዝጻረፉ ይጻረፉ፣ እንታይ ኢና እሞ ክንገብሮም? ኣይትጻረፉ ንብሎም ኣለና፣ ይቕጽልዎ ኣለዉ። ሓቀይ? ብዙሓት ሰባት፣ ኣነ ጥራይ ኣይኮንኩን ከምኡ ንብል ዘለና። እቲ ጸገም ዘሎ ግን ዝገደደ እቲኦም ታሕቲ ትጽሕፉ፣ ንዕኦም ኣጆኻ ክትብልዎም ከለኹም ብጣዕሚ እዩ ዘሕርቐኒ። ካብቲ ዝጻረፍ ዘሎ እቲኦም ታሕቲ ዘሎ። በርከ ጽባሕ ንኮ እሱ ክኽሰስ ከሎ፣ እሱ ክሕተት ከሎ ብሕጋዊ መገዲ እስኻ የለኻን። ብዘይናትካ ፕሮፋይል ኣቲኻ፣ ብዘይናትካ ሽምካ ኣቲኻ ምስኡ የለኻን፣ ምስኡ የለኻን። እሳ እዩ ባዕሉ በይኑ ክሓልፋ ዘለዎ። እቲኣ ካራ፣ እቲኣ ናይ ሕጊ ፍርዲ ባዕሉ ክሓልፋ ኣለዎ። እዚ ከኣ እዩ እቲ ጸገም ኮይኑ ዘሎ። እቲ ዋዒ ኣሎ ድማ እቲኦም ዝጻረፉ ኣሕዋተይ፣ ኣነ ብኸምኡ እየ ዘይጸልኦም፣ ክጸልኦም ኣይደልን እየ ንዕኦም ከማን። ናይ ጥዕና ኣይኮነን፣ ናይ ጥዕና ኣይኮነን፣ ካብ ብልቦም ኣይኮኑን፣ ናይ ጥዕና ኣይኮነን። እዚ ከኣ ንእመነሉ እስከ። Something is wrong። ገለ ጎዲልዎም ኣሎ፣ ጎዲልዎም ኣሎ፣ ጽቡቕ የለውን። ናይ ውሽጦም ገለ ረቢሽዎም ኣሎ። እዚ እዩ ሓቂ። ብእውነት ምስ ልቦም እዮም ዘለዉ እዚኦም። ካልእ ይፈልጡ ገለ ትብሉ ንስኻትኩም ገሌኹም። ናይን ጥዑይ ሰብ ከምኡ ይገብርን እዩ። ኦኬ፣ ሓሪቕካ ክመልቆካ ክኽእል እዩ። ሰብ ኢና፣ ክትሓርቕ ትኽእል፣ ክትጻረፍ ትኽእል። ከምዚ 24 ሰዓት ግን ናይ ጥዕና ኣይኮነን ኣሕዋተይ። You know? ሩታ ሓፍትኺ ድያ? ስለምንታይ? ከመይ ማለት እዩ? ኩላትና ኣሕዋት ኢና ሓወይ። ባይ ዘ ወይ ኩላትኩም ኣሕዋተይ ኢኹም። ንስኻ ከማን ሓወይ ኢኻ። ሶ ሓቂ ክብለኩም እዩ ኣሕዋተይ፣ በጃኹም ነቲኦም ሰባት ምስ ነብሶም የለውን፣ ምስ ጥዕንኦም መንፈሶም ጽቡቕ የለን። ከማን ክትሓቕፎም ክትፍትን ኣለካ ነዚኦም ሰባት። በቃ ክትሓቕፎም ኣለካ ማለት እስኒ። ኦኬ፣ ንዓኻ እንዳተጻረፉኻ ክትሓቕፎም ከቢድ እዩ። ነቲ ዘይጻረፍዎ ዘለዉ እሱ ክትሓቕፎም ክፍትን ኣለዎ። ባይ ዘ ወይ እምበር እንዳተጻረፈካ ሓቆፎም ማለት ኣይኮነን። ኣነ ከማን ኣይምኸኣልኩን ንማለት እየ። ተረዲእኹምኒ? ኣይትንጸግዎም፣ መሊስኩም ከዓ እስኻትኩም ኣይትጽረፍዎም። በርከ ከምዚ ኮይኑ ዘሎ ሕጂ ዓይኒ ብዓይኒ ስኒ ብስኒ እንዳበልና ኣብ መወዳእታ ክንደይና ኢና ክንተርፍ እንድዒ። ዋ፣ ኣነስ ፈሪሐ ኣለኹ በይነይ ከይተርፍ። በጃኹም ኣይትበኣሱ። ኦኬ፣ ንምሸቱ ብኸምኡ እየ ኩላትኩም ማለት እስኒ፣ ኣይ ዶንት ኖው፣ እንድዒ መቸም፣ እንድዒ ሕሰብሉ፣ ክትዛረበሉ ከማን ከቢድ እዩ። ካብ ኩሉ ከዓ እስከ በጃኹም የሕዋተይ፣ እቲ ሰብ ናብ ዓዲ ከዓ ይስንብዱ ኣለዉ። ትፈልጡ ዶ? እውይ፣ መሓዛይ ዘዕለለትኒ ክነግረኩም እየ። መወዳእታ እዚ ቀዳመ ሰንበት ወፂና ነርና ምስ መሓዙተይ። ድሕሪ ከምኡ ንገብር ኢና ኩላትና ከምዚ ንራኸብ ድሕሪ ክንደይ ማለት እዩ። ሕጂ ከምኡ ጌርና ነርና። እዚኣ ቀዳመ ሰንበት ብጣዕሚ ፅቡቅ እዩ ነይሩ፣ ደስ ኢልኒ። ኩላትና ኣይኮና ነርና ግን እኹላት ነርና ማለት እዩ። ፅቡቅ ነይሩ። ብዙሓት ከዓ ኣይጠዓመንን። ኤኒዌይ ሕጂ እንታይ ኣዕሊላትና ሓንቲ ማለት እዩ፣ ኣጋጣሚ ብዛዕባ ከምዚ ንዛረብ ነርና። ኣብ ዓዲ ሓንቲ ኣደ ከምኡ ሪኣ ናይ ጓላ ብስንባደ ዝኣክል ኣብ ካምፓላ እያ ሪኣታ ብክስታይ ኣብ ቲክቶክ። ኣይ ዶንት ኖው፣ እቲኣ ሓፍትና እያ፣ ሓንቲ ሓፍትና እያ ኣዕሊላትና ከምኡ። ዓዲ ሽዑ ኣብ ካምፓላ ትሒዛ እቲኣ ናይ ቲክቶክ ጓላ ገለ ሪኣ፣ ኣይ ዶንት ኖው ኤክሳክትሊ እንታይ እያ ሪኣ፣ ንጓላ ኣሰንቢድዋ ናይ ጓላ ዝረኣየቶ ብዚ። ድሕሪኡ ዘረባ ኣብይዋ ኣሎ እቲኣ ኣደ። ዘረባ ኣብይዋ ኣሎ። እዚ ከዓ እንታይ እዩ? ሾክ ሽታገ ይበሃል። እዚ ሾክ ሽታገ ይበሃል ብጀርመን። ብእንግሊዝ እንዲ ኣይ ዶንት ኖው ሕጂ፣ ሃቭ ቱ ቲንክ፣ ክሓስበሉ ኣለኒ። ግን ሾክ ሽታገ ይበሃል። እዚ ከዓ እንታይ እዩ? ዝኾነ ልዕሊ ዓቕምኻ ካብ ኖርማል ወፃኢ ከሰንብደካ ከሎ ዘረባ ዝኣብየካ ኣሎ። ክንደይ ኣብ ሓበሻ ካልኦት ከማን ሪኤ ኣለኹ። ሓንቲ ጓል ዓዲ እንግሊዝ ከማን ሓደ ብዚ ለጢፍዋ ነይሩ። ደሃይ ናቲኣ ቆልዓ እንድሕር ኣለኩም ከኣ እስከ ንገሩኒ በጃኹም። ከመይ ኣደንጊጻትኒ። ኣብ ጽርግያ ረኺበያስ ከምዚ ሱቕ ኢላ፣ በቃ ፈራሕ ኢኻ ትኸውን። በቃ ትስንብድ ኢኻ። ኣብቲ እዋን እቲ ከኣ ሕጂ ነቲ ሰብ ከመይ ኢኻ ተሕውዮ ትኽእል? ማራ ሰብ እዩ ዘድልዮ። ሰብ የድልዮ እዩ፣ በይኑ ክኸውን የብሉን። ፐርከ በቃ ኣብ ካልእ ዓለም እዩ። ሾክስታረ ማለት ብሰንኪ ስባደ ዘረባ ይኣብየካ፣ ይጠፍኣካ ዘረባ፣ ክትዛረብ ኣይትኽእልን ኢኻ። ቅድሚ ሕጂ ካልኦት ቆልዓ ከምኡ ኮይኑ ኣሎ። ኣብ ስዊስ ከምኡ ዝሰማዕክዎ ከማን ኣቦኡን ኣዲኡን ክስታይ፣ ስለ ማለትስ ከምዚ ቅትለት ገለ ስለ ዝረኣየ ኣብይዎ ዘረባ ድሕሪኡ። ሶ እዚ እንታይ እዩ ከቢድ፣ እንድሕር ክስታይ፣ ኣብ ሓበሻና እዩ እዚ ከማን ከቢድ ክስታይ እንድሕር ኣለካ። ተረዲኹምኒ? ሕጂ እዚኣ ኣደ ብሰንኪ ንጓላ ኣብ ቲክቶክ ዝረኣያታ ዘረባ ኣብይዋ። እንድዒ ሰሚዕኹማ ዲኹም እዚኣ ጉዳይ? እንድዒ ሕሰቡሉ፣ በጃኹም ንስድራ ቤትኩም ሕሰቡ። እቲኦም ትጻረፉ ዘለኹም ኣቦኻን ኣዴኻን እንድሕር ከምዚ ርኢካ ከመይ ክስምዖ እዩ? ጽባሕ ንግሆ ልቡ ጠጠው ከይትብል። ብሰንኪ ናትካ ንኻልእ እንዳተጻረፍካ ነቦኻን ነዴኻን ከይትቐትልዋ፣ ከይትቐትላ። ምቕታል እኳ እዩ እዚ። ቀቲላታ ማለት እኳ እዩ። I don't know፣ እሳ ድያ ለጢፋቶ እቲ ስእሊ ናይ ጓላ ዝረኣየት? እቲ ጸገም ከኣ ዘሎ እኳ ኣወዳት ከኣ ናይ ኣዋልድ ይልጥፉ ዘይከውን ስእሊ። ከመይ ክስምዓካ? ኣዲኣ ከመይ ክስምዓ? ኣቦኣ ከመይ ክስምዓ? ነዚ ድየ ኣዕብየ ክትብል እያ፣ ሓቀይ? ኣብ ዓድና ከኣ ሕሰብሉ። እዚ ኩሉ ማራ ነውሪ ዝኾነ፣ ነውሪ፣ ነውሪ፣ ነውሪ። በቃ ኣብዚ ከማን ነውሪ እንድዩ። ግን ኣብዚ ስኒ ዳርጋ ስለ ብዙሕ ዝረኣይ ዳርጋ ኣሎ። ኣብ ዓድና ግን ጭራሽ ኣይኮነን። ምሻለካ ጭራሽ የሰንብደካ እዩ። ምስቲ ባህሊ፣ ምስቲ ሃይማኖት፣ ምስቲ ባህሪ ተረዲእኹምኒ ኣይፍቀድን እዩ። ከም ጓል ኣንስተይቲ ወይ ያ፣ ጃስት ከምዚ ክትጻረፍ ስኒ እንድዒ፣ I don't know። መቸም የሕዋተይ በጃኹም ንጠንቀቕ። ሕጂ ቲክቶክ ምናልባት ብዙሕ ኣብ ዓድና የለን። ጽንሕ ኢሉ ግን እንድሕር ኣትዩ ኣኺልና እዩ። ዓድና ናይ ብሓቂ ክስንብዱ እዮም። ዘይሕማሞም ክነእትወሎም ኢና። ኣብዚ ዝሓሚምናዮ ዘለና ይኣኽለና። ኦኬ? ኦኬ። በቃ ኣቱም ጸልሚቱ እኳ። ትርእዩኒ ኣለኹም? እስከ እንታይ ኸ ትጽሕፍ ኣይርእዮን እየ ዘለኹ። ዋይ፣ በቃ ሕጂ እዚ ቲክቶክ ክስታይ እንድዩ? ብኸመይ? ኦ፣ I don't know። እስከ ደሓር ከብቦ እየ ገሊኡ ቀስ ኢለ። የሕዋተይ ጸልሚቱ፣ ኣነ ኸኣ ሓጺር እየ ዝኣቱ። እስከ። ጸልሚቱ፣ ኣነ ኸኣ ሓጺር እየ ዝኣቱ። ኣላ ሕጂ፣ እወ፣ ጓዕ ተወደአት ከማን ሕጂ። ኣላ ሕጂ፣ እወ፣ ጓዕ ተወደአት ከማን ሕጂ። ኦኬ፣ ኣሕዋተይ፣ እስከ እቲ እዚኦም ዝጸሓፍ፣ ኦኬ፣ ኣሕዋተይ፣ እስከ እቲ እዚኦም ዝጸሓፍኩምለይ ከንብቦ ክፍትን እየ ደሓር፣ ኣሕዋተይ፣ እስከ ሓፍቲ ሩታ ዲኻ? ከመይ እዩ ሓፍቲ ሩታ ዲኻ? ዓይነት ሩታ እሞ ቀዳመይቲ? ብዙሓት ሩታ መን እየን? ብዙሓት ሩታ እንድየን ዘለዋ። ግን ኤኒወይ ኩላትኩም ኣሕዋተይ ኢኹም። ንስኻትኩም ኣብ ታሕቲ ዘለኹም ኩላትኩም፣ ኣነ ከምኡ እየ ዝርድኣና ዓለም ሓቂ ሓሽ፣ ኣሕዋት ኢና። መን ይፈልጥ ክንደይ ኣዝማዲ ከኣ ምዃንኩም? መን ይፈልጥ ኣዝማዲ ከማን ትኾኑ ገሊኹም። ነዚኣ ኤርትራ እንታይ ኣለዋ? ገሊኹም ብቦይ በዚ፣ ገሊኹም በደይ ትኾኑ። ኣይትፈልጡንን ከማን ትኾኑ፣ መን ይፈልጥ። ኤኒወይ ኣሕዋተይ፣ ማለት በትን በትን ኣዝማድ ኢኻ እኳ፣ በትን በትን ድሓር እዩ ዝርድኣካ። ኣብ ከምኡ ከማን ክንደይ ኣጓኒፉ፣ it's so funny። ምሽ ኣለካ፣ እቲ ዓለም ናይ ኤርትራውያን ንእሽተይ፣ ኣማራ ንእሽተይ ድያ። ክንደይ ኣጓኒፉኒ ኣሎ፣ ከምዚ እቲ ዓለምስ ክሳብ ክንደይ ንእሽተይ ምዃኑ ዝተኣሳሰረ እዩ ኩሉ። ኦኬ፣ ኤኒወይ ኣሕዋተይ፣ ብሩኽ ምሸት፣ ክጠቒመኩም ክኸውን ተስፋ ይገብር። ይኣኽለና። ሓጺር እንዳበልኩ ነዊሕ ገይረ። Ja, wer weiß was, ja, genau, wer weiß das, ja. Ja, wer weiß፣ ሓቅኻ፣ wer weiß፣ wer weiß ጥራይ እዩ ዝበሃል። Was ዘይኮነስ፣ ja, wer weiß። Ja, oder wer weiß፣ ja፣ ja። ጽቡቕ ኣለኻ፣ ጽቡቕ ኣለኻ፣ ሶሪ። ያ፣ ሞጎስ፣ ያ፣ እስኻ ከማን ዘመደይ ትኸውን ኢኻ መስለኒ፣ ወቃሕ ኢልካኒ ኣለኻ። ኤኒወይ፣ ብሩኽ ምሸት። ኣጆኹም፣ ኣጆና። ኦኬ፣ ባይ፣ ባይ፣ ባይ። ኦኬ፣ thank you, thank you, thank you፣ ኣሕዋተይ። ያ፣ ቁሩብ ናፍቖተይ ከማን ወጺለይ። ኦኬ፣ ባይ፣ ቻው።